በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰላም እግዚኣብሔር ምስ ኩላኹም ይኹን። ዝኸበርኩም ተኸታተልቲ ናሁ ሰናይ ሜድያ፣ ከመይ ቀኒኹም? እግዚኣብሔር ስሙ ዝኸበረን ዝተመስገነን ይኹን። ሎሚ ንእሽተይ ካብ ዝደቐነ ከም ርእይቶ ወይ ከም ሓሳብ ዝመጸት መብርሂ ትደሊ ዝበልኩማ ንዓ ንእሽተይ ሕጽር ኣቢለ ንምዝራብ እየ መጽየ። እንታይ እያ ትብል? ብዛዕባ ዝሓለፈ ዝመሃርዎ ኣየገድስን እዩ። ብዛዕባ እዚ ሕጂ፣ ካብ ሕጂ ንየው ዝምህርዎ ትምህርቲ ኢና ንከታተል ዝብል ሰሚዕናስ፣ እዚስ ከመይ እዩ ትብል እያ። በቲ ሓደ ወገን ከኣ፣ ብጉባኤ ሊቃውንቲ ዝወጸ ንኹሉ ኣሪምናዮ ኢና። እቕሬታ ክሓትሉ ኣለዎም። እቶም እቕሬታ ክሓቱ ዝግብኦም ብፍላይ ሓደ ትሽዓተ ሰባት ኣለዉ፣ ዝተረፉ እውን ክህልዉ ይኽእሉ እዮም። እዚኦም ከኣ ብግቡእ እቕሬታ ክሓቱ ኣለዎም ዝብል ከኣ በቲ ሓደ ወገን ከኣ ንሰምዓ ኢና እዩ እቲ ሓቂ ዝብል እዩ። እታ ከም ክሳይ ዝሰደድኩማ ድምፂ እሞ ንስምዓያ። ዝመሃርሉ ብወረቐት ይቕሬታ ሓቲቶም ወይ ድማ ምሳኹም ክንከይድና ኢሎም ኣለዉ። ኣብቲ ወረቐት ተጻሒፉ ዘሎ በታ ናይ ኤርትራ ክንከይድና ኢሎም። ቃል ብቃል እንድሕር ዝተሓዝ ተኾይኑ በቲ ኣብ ማስ ሜዳ ዝዘርዎ ዘርኢ፣ ብናይ ግብፂ ኢና፣ ናይ ግብፂ ትምህርቲ ኢሎም ዝመሃርዎ ቃሎም ከዓ ልክዕ ከምቲ ብፅሑፍ ዘቐመጥዎ ብቃሎም ከዓ ልክዕ ክረክቡ ክነግሩ ኣለዎም። ክምህሩ ከዓ ኣለዎም። ከምዚን ከምዚን ኢልና ንምህር ነርና። ምኽንያቱ ብናይ ግብፂ ንምራሕ ስለ ዝነበርና፣ በቲ ናይ ግብፂ መገዲ ስለ ንኸይድ ነበርና፣ እቲ ትምህርቲ ከዓ ካብ ናይ ግብፂ ኢና ወሲድናዮ። ኣብቲ ጽሑፍ ኣስፊሮም ኣለዉ እዮም። ኣብቲ ጽሑፍ ግን ኣስፊሮም ኣለዉ። እዋ፣ ስማዕኒ እሞ፣ እሺ። ኣብቲ ጽሑፍ ኣስፊሮም ኣለዉ። እዛ ናይ ካልእ ኮነ ኣስፊሮም ኣለዉ ኮይኑ። ሕጂ እንታይ ትብል ዘለኹ? ብቃሎም ትግርኛ ተወስኻ፣ ኣብ ትግርኛ ኢኻ። ግን ኣብቲ ጽሑፍ ኣስፊሮም ኣለዉ፣ ፈሪሞም ዘለዉ፣ ፈሪሞም ዘለዉ ኣለዉ። ስለዚ ጽሑፍ ኣለዉ። ግን ንሕና ኣብ ጥራሕ ሰለተብል ኣነ ከም ዳኛ ኮይነ ኣይኮንኩን ዝዛረብ ዘለኹ። ናይ ውልቀ ሓሳብ ናይ ውልቀ እዩ። ኣነ ከዓ ናይ ውልቀ ስነ ሓሳብ ማሕበር ከም ዝኾነ እዩ ዝኣምን። ስለዚ ብኸምኡ እየ ብውልቀ ምስ መጻኹ ምሳኹም ምስ ተራኸብኩ ሓሳብና ምስ ተራኸበ ማሕበር ኮይና ብማሕበር ንኸይድ ኣለና። ሕጂ ናይ ውልቀ ስነ ሓሳብ እዩ። ሕጂ እታ ዝብላ ዘለኹ ሲ ከምቲ ኣብ ወረቐት ጽሒፎም ዘለዉ ወይ ድማ ከምቲ ኣብ ማስ ሜዳ ዝዘርእዎ ዘርኦም፣ ምሳና ፍልልይ ነይርና። ፍልልይና ናይ ትምህርቲ እዩ። ካልእ ዋላ ሓንቲ ኣይኮነን። ምስ ናይ ኣቡነ እንጦንዮስ ሓደ ኢና። ንሳቶም ኣቡነ እንጦንዮስ ተበጺዖም ተበዲሎም ይብሉ ነይሮም። ንሕና ከዓ ኣቡነ እንጦንዮስ ተበጺዖም ተበዲሎም ኢልና ወጺና። ፍትሒ ይረኸቡን ኢልና ወጺና። ንዓና ትምህርትና፣ ኣብ ትምህርትና ልክዕ በታ ናይ ኤርትራ ትምህርቲ በኣ ንኸይድ ነርና። እዞም ሰባት እዚኣቶም ግን ካብ ቃሎም ኣብ ማስ ሜዳ ብዝገበሩ ብኣካል ኣይረኸብናዮም። ኣብ ማስ ሜዳ ብዝዘርዎ ግን ትምህርቶም ምስናና ብሓደ ኣይነበረን። ብሓደ ስለ ዘይነበረ ሕጂ ግን ከምታ ዕርቂ እምበሪ ስምምዕ ከም ዘይኮነ እየ ዝኣምን ኣነ። ዕርቂ ኢለ እየ ዝኣምን። ስምምዕ እንተኾይኑ ንሓደ ዘይተሰማማዕ ከሉስ ወይ ሓራይ፣ ንባልባት ኣብ መንጎ ዘይስምዓ ቃላት ነይረን ክኾና ክእላ እየን። እንታይ እያ ትብል? እዞም ዝሓቱ ዘለዉ ግቡእ ጉባኤ እንድሕር ተገይሩ፣ ጉባኤ እንድሕር ኣቑምካ፣ ጉባኤ ሊቃውንቲ እንተ ደኣ ኣቑምካ፣ ጉባኤ ሊቃውንቲ ዝቐውም ክምርምር ኣለዎ። መርሚሩ ከዓ፣ ጌጋ እንተተረኺቡ እቲ ጌጋ ክእረም፣ እቶም ጌጋ ዝመሃሩ ሰባት መጺኦም ክእረሙ ክጸዓር። መደምደምታ ግን ሓደ ኮንክሉዥን ሒዝካ ትወጽእ ኢኻ። ሓደ ጠቓላሊ ሓሳባት ሒዝካ ትወጽእ ኢኻ። እቶም ዝመሃሩ ወይ በቲ ዝመሃርዎ ትምህርቲ ተኣሪሞም ጌጋ ምዃኑ ኣሚኖም ናብ ቅሬታ ተመሊሶም ቤተክርስትያኖም ክዕቁቡ እዮም፣ ወይ እውን ከዓ፣ ኣብቲ ዝመሃርዎ ደሪቖም ብኡ ኢና ንኣምን ኢሎም ካብ ቤተክርስትያን ብውግዘት ክፍለዩ እዮም። እዚ እቲ ዝቐውም እሞ ሕጂ ከመይ እዩ ምስ ተባሃለ በቲ ሓደ ወገን ከዓ ሓሳብ ከዓ እንታይ ክበሃል ጸኒሑ ከዓኒ፣ እቲ ዝቐደም ዝገበርዎ፣ ንዕኡ ዳኛ ኮይንና እንታይ ሽሙ ክንገብር ኣይንኽእልን ኢና። ብናይ ግብፂ ከ ጸኒሖም ሕጂ ብናይ ግብፂ ምኻድ ጸገም ኣይብሉን። ግብፂ ብትኽክል ተኣምነሉ ዶግማዊ ትምህርቲ ንኣምነሉ ስለ ዝኾነ ኣብዚ ዘርባ ኣይብሉን። ግብፂ ዘይትብሎ፣ ግብፂ ዘይትምህሮ ትምህርቲ ኣሎ። ንኣብነት ክርስቶስ ኣማላዲ እዩ ድብል። ንኣብነት ክርስቶስ ኣማላዲ እዩ ዝብል ትምህርቲ ፖፕ ሲኖዳ ክምህርዎ ከለዉ፣ ፓትርያርክ ናይ ግብፂ ማለት እየ። በረኸቶም ምስ ኩላና ይሕደር። ኣማላድነት ናይ ጎይታን ኣማላድነት ናይ ቅዱሳን ፈልዮም እዮም ዝምህሩ። ናይ ጎይታ ኣማላድነት ተበጃውነት እምበር ኣማላድነት ኣይኮነን። ጎይታ ክጽልየልና፣ ጎይታ ከማልደልና፣ ጎይታ ከምዚ ክገብረልና፣ ነቲ ኣብ ሰማይ ኮይኑ ኣብ ምድሪ ቀደም መጺኡ ዝገብሮ ዝነበረ፣ ሕጂ እውን ኣብ ሰማይ ኮይኑ ንዑ እዩ ደመሓድር ደሎ ድብል ኣብ ዌብሳይታቶም ደሎ ትምህርታት ክድምሰስ ኣለዎ እዩ። ክድምሰስ ኣለዎ። እዚ ግብፃዊት ቤተክርስትያን ዘይትብሎ ትምህርቲ እዩ። ግብፃዊት ቤተክርስትያን ጉባኤ ኬልቄዶን ቅኑዕ ነይሩ ኢላ ኣይትኣምንን እያ። ግብፃዊት ቤተክርስትያን ምስ ካቶሊክን ምስ ከንሻን ሓቢርካ ፓስተራት እንዳጸለዩልካ ክትከይድ ትኽእል ኢኻ ኢላ ኣይትኣምንን እያ። ስለዚ ነዚ ሲ ግቡእ መእረምታ ክግበረሉ ኣለዎ ዶ እዮም እቲ ሕቶ ነይሩ። ሕጂ ብመሰረቱ ኣብዚ ንሪኦ ሓደ ጉባኤ ክቐውም ከሎ፣ ጉባኤ ሊቃውንቲ ዝኣክል ክትሰርዕ ከለኻ፣ ኣብ ቤተ ክርስቲያንና ዓበይቲ ጉባኤታት ኣለዉ። ታሪክ ቤተ ክርስቲያን ኢና ንዝክሮ ዓበይቲ ጉባኤታት ኣለዉ። እቶም ሰለስተ ዓበይቲ ጉባኤታት ጎኒ ገዲፍና፣ ንኣሽቱ ጉባኤታት ከ ኣለዉ እዮም። ኩሎም እቶም ጉባኤታት ግን መጀመርያ ዝገብርዎ ክሕደት ይእክቡ እዮም። እዚ ኣብ ቀዳማይ ኣብ ፕላን ኤ ክኸውን ከሎ፣ ፕላን ኤ ክሕደት እንድሕር ኣኪብካ፣ ኣብ ፕላን ቢ ብዛዕባ እቲ ትምህርቲ ምጺኻ ነቲ ሰብ ረኺብካ ኣብ ፊቱ ምንጋር እዩ። እንተ ደኣ እቲ ሰብ ክማጎት ዝኽእል ኮይኑ ኸዓ ጥቕሲ ብጥቕሲ ብሉይን ሓድሽን ኩሉ መጻሕፍቲ ቦታት እናተጠቂምካ ምብዳህ እዩ። እዚ ምስ ኮነ ኣብ ሓደ ኮንክሉዥን ወይ ከተረድኦም ወይ ከረድኡኻ ኣብ ሓደ መደምደምታ እንድሕር ደኣ ተበጺሑ፣ ኣብ ፕላን ቢ እንድሕር ኣብ ሓደ መደምደምታ ተሰማሚዕካሉ ነቲ ዘራርበካ ጉዳይ ኣብ ፕላን ሲ ትሰግር። ፕላን ሲ ማለት እንታይ ማለት ኢና ንገብር? ነዚ ተሰማማዕካሉ ኣብ ትግባረ ወይ ውግዘት ድዩ ክመጽእ ወይ ከዓ ምምላስ እዩ ክመጽእ። እተን ትምህርታት እውን ጌጋ እንተ ደኣ ኮይነን፣ እተን ትምህርተን ኩለን ተሳሒበን ተኣልየን፣ ነተን ትምህርቲ ከዓ እቲ ዝመሃረ ከዓ ቅሬታ ሓቲቱ፣ እተን ትምህርቲ እውን ክእለያ ኣለወን። ካብ እዝኒ ሰብ፣ ካብ ዓይኒ ሰብ ክእለያ ኣለወን። እዚአን ትገብር። ሽዑ ብድሕሪኡ ናብ ካልእ ስቴጅ፣ ብድሕሪኡ ሓደ ፕሮቶኮል ፈጢርካ ከመይ ጌርካ ብሓደ ትኸይድ። ሓደ ፕሮቶኮል ክመሃዝ ኣለዎ። ከመይ ጌርካ ብሓደ ትሰርሕ፣ ከመይ ጌርካ ንቕድሚት ትኸይድ እዩ። እዚ ኩሉ ምስ ተሰማማዕካ ንቕድሚት ትኸደሉ፣ ብሕጂ እውን ትምህረሉን ንቕድሚት ትኸደሉን ኣገባባት ምስ ፈለኻ፣ ምስ ተሰማማዕካ፣ ብድሕሪኡ ኣብ ፕላን ኢ ከይድካ ዕርቂ ትፍጽም፣ ምውሃድ ትፍጽም፣ ኣዋጅ ትገብር ማለት እዩ። ሕጂ እዚ ኣይተገብረን፣ እዚ ኣይተገብረን። እንተ ደኣኒ ናይ ቀደም ኣየገድሰናን እዩ ዝብል ስነ ሓሳብ ርትዓዊ ንገብሮ ኮይንና፣ ጉባኤ ሊቃውንቲ እውን ዘቕውም ኣይነበረን። ሁር ወይ ተኣብሶ ዳግመ ኢልካ ምፍናው እዩ ነይሩ። ጉባኤ ሊቃውንቲ ዘቕውም ኣይነበረን። ሕጂ ኪዱ እሞ ደጊምኩም ኣይትበድሉ፣ ደጊምኩም ከምዚ ኣይትምሃሩ ኢልካ ክፋኖ ደኣ ናይ ሓንቲ መዓልቲ ስራሕ ደኣ ነይራ እምበር፣ ጉባኤ ሊቃውንቲ ካብ ኩለን ኣድሂብካ፣ ክንድዚ ዝኸውን ግዜ ኣድኪምካ፣ ክንድዚ ዝኸውን ጽሑፍ ጽሒፍካ፣ ድሕሪኡ ዝሓለፈ ትምህርቲ ኣየድልየንን እዩ እንተ ደኣ ተባሂልካ፣ ብርግጽ እንታይ ደመልክት እዚ? በቃ ሓደ ነቲ ጉባኤ ልዕሊ ዓቕሙ ዝኾነ ነገር ተፈጢሩ ከም ዘሎ፣ ተፈጢሩ ከም ዘሎ እሞ ካብዚ ንምህዳም ዝግበር ዘሎ ፈተነታት እዩ። ካብዚ ንምህዳም ዝግበር ዘሎ ፈተነታት ሕጂ ዝተፈላለየ ነገራት እናፈጠርካ ምኹን ክትገብሮ ክትፍትን ኣሎ ማለት። ምኽንያቱ ከምቲ ዝተመደበሉ ክኸይድ ስለ ዘይከኣለ ጥራይ እዩ። ከምቲ ዝተመደበሉ ክኸይድ ስለ ዘይከኣለ እንታይ ኮይኑ? ምኽንያቱ ከም ዝተመደበሉ ከም ዘይከደ ኣብ ምንታይ ኢና ንሪኦ? ንሕና ንሰምዖም ኣለና ኣቦታትና፣ ካብታ ናይ ቤተ ክርስቲያንና መርገጽን ንኸዳ ዝነበርና እምነትን ፈልከት ኣይበልናን ኣይወጻእናን ተባሂሉ ይንገር። ንሳቶም እውን እቶም ኣቦታት ኣብ ሰሜን ኣመሪካ ዘለዉ፣ ንሕና ኣይኮነን ሕጂ ቀደም እኳ ኣይወጻእና፣ መትከልና ኣይሓደግናን፣ ኣብኣ ኔርና፣ ኣብኣ ኣለና፣ ኣብኣ እውን ክንህሉ ኢና ንቕድሚት ይብሉ። ክልተ ዓይነት ቤተ ክርስቲያናት ዝጸንሖም ሰባት ክልቴና ኣብ ዘለናዮ ኢና ንነብር እንተ ደኣ ኢልና ዕርቂ ተፈጸመን። ኣብ ሓደ መጻናን እዩ ዘስምዕ። ክልቴና ኣብ ዘለናዮ ቦታ ኣለና ኢልና እንተ ደኣ ሓሲብና፣ ዕርቂ እንታይ ይገበረን? ኣይተፈጸመን። ምኽንያቱ ክልተ ኮይንና ጸኒሕና፣ ሓደ ክንከውን እንተ ደኣ ኮይንና፣ እቲ ክልተ ጌርና ዝጸንሐ ነገር ኣብ ሓደ ከነምጽኦ ክንክእል ኣለና። ክልተ ጌርና ዝጸንሐ ነገር ኣብ ሓደ ምስ ኣምጻእካዮ። ሰብኣይን ሰበይትን ክልተ ኣካል ነይሮም፣ ምስ ተመርዓዉ ግን ሓደ ኣካል ይኾኑ። ክልተ ገዛ ነይርዎም፣ ድሓር ግን ኣብ ምንታይ ይመጹ? ኣብ ሓደ ገዛ ይመጹ። ክልተ ገዛ ነይርዎም፣ ክልተ ወለዲ ነይሮም፣ ድሓር ግን ንዕኦም ገዲፎም፣ ከምቲ መጽሓፍ ቅዱስ ዝብሎ፣ እታ ሰበይቲ ንስድራ ገዲፋ፣ እቲ ሰብኣይ ንስድሩ ገዲፉ፣ ንሳቶም እንታይ ይገብሩ? ሓደ ኣካል ይኾኑ፣ ኣብ ሓንቲ ገዛ ይቕመጡ፣ ሓደ ሓሳብ ይሓስቡ፣ ሓደ ፕላን ከኣ ይኾኑ። ስለዚ እዮም ሓደ ኣካል ትኾኑ። እንተ ደኣ እዞም ሰብኣይን ሰበይትን ኣብ ሓደ ገዛ ክቕመጡ ቃል ኪዳን ክኣስሩ እንተ ደኣ ክኢሎም፣ ኣብ ስድሮም በብደለዎ እንተ ደኣ ቀጺሎም ግን ሓደ ኣካል ኣይኮኑን፣ ክልቲኦም ክልተ እዮም ማለት። ስለዚ እቲ ናይ ቃል ኪዳን ግዜ ስጋብ ዝፍጸም ክልተ ኣካል ነይሮም፣ ዝተፈጸመ ግን ሓደ ኣካል ይኹን። ሕጂ ኸኣ ንብል ዘለና እቲ ናይ ቃል ኪዳን ውዕል ምስ ተፈጸመ በቲ ውዕል መሰረት እዮም ሓደ ኣካል ዝኾኑ። በቲ ናይ ቃል ኪዳን ውዕል መሰረት ሓደ ኣካል ይኾኑ። ሕጂ ኸኣ ንብል ዘለና ክልተ እንድሕር ኮይና ጸኒሕና፣ ክልተ ቤተክርስትያን እንድሕር ኮይና ጸኒሕና፣ ሓደ ውዕል ክህልወና ኣሎ። በቲ ሓደ ውዕል ጌርና ካብ ሓደ ክንመጽእ ኣለና። እቲ ፈላልዩና ዝጸንሐ ክልተ ኣካል ጌርና ዝጸንሐ ነገር ፈቲሕና ናብ ሓደ ኣምጺና ኢና ሓደ ኣካል ክንከውን ንኽእል። ነቲ ዝፈላለየና ነገር ኣብ ሓደ እንተ ኣምጺናዮ ግን ሓደ ኣካል ክንከውን ኣይንኽእልን ኢና ማለት እዩ። ስለዚ ኣብዚ ኣዝዩ ኣጸጋሚ ዝኾነ ሓሳባት ኢኻ ትሰምዕ። ጉባኤ ዝቐውም እምበኣረይ ኩሉ ግዜ ነዘን ነገራት እዚኣተን እዩ። ንክልተ ነገራት እዩ። ወይ እቲ ዝተጋገየ ሰብ ኣሚኑ ንትምህርቱን ንበደሉን እቕሬታ ሓቲቱ፣ ወይ በደል ዘይብሉ እንተኾይኑ በደል ከም ዘይብሉ ተረጋጊጹ ናብ ቤተክርስትያኑ ክምለስ፣ ወይ ከዓ ኣነ እቲ ዝመሃርክዎ እየ ዝደርቕ፣ ኣነ ዝኣምነሉ እሱ እቲ ዝመሃርክዎ እዩ ኢሉ ብኡ ኣሚኑ ከዓኒ ካብታ ናትካ ቤተክርስትያን ተፈልዩ እቲ ምፍላይካ ወግዓዊ ክኸውን ማለት እዩ። ሕጂ ምስ ከኒሻ ወግዓዊ ምፍልላይ ኣለና፣ ምስ ካቶሊክ ወግዓዊ ምፍልላይ ኣለና፣ ምስ ኣስላም ወግዓዊ ምፍልላይ ኣለና። ምክንያቱ ስነ ሓሳብና ኣይተራኸበን፣ ኣምልኾትና ኣይተራኸበን፣ ስርዓት ኣምልኮትና ኣይተራኸበን ኣሎ። ስርዓት ኣምልኾትና ስለ ዘይተራኸበ ክልተ ኢና ምስ ካቶሊክ ወይ ከዓ ክልተ ኢና ምስ ከኒሻ ማለት እዩ። እንታይ ኢና ከምኡ ኮይና ደለና ንብል ዘለና? ስርዓት ኣምልኾትናስ ኣይተራኸበን። ሕጂ ስርዓት ኣምልኾትና እንድሕር ዘይተራኸበ ኣብ ሓደ ምምጻእ ኣይከኣልን። ስለዚ እምበኣር ጉባኤ ነዚ ይንቐው። ኣብ 451 ዝተገብረ ጉባኤ፣ ጉባኤ ኬልቄዶን ኣብ ክልተ መቒልዎ ንቤተ ክርስቲያን። ንምንታይ? ሓደ ከግብሮም ዝኽእል ሓሳባት፣ ሓደ ከግብሮም ዝኽእል ስርዓት ኣምልኾ ኣይተበጽሐን። ኣይተበጽሐን። እታ ሓንቲ ክልተ ባህሪ ኢላ ክትኣምን ከላ፣ እታ ሓደ ግን ሓደ ባህሪ ኢላ እያ ኣሚና። ስለዚ ኦርቶዶክሳዊት ቤተ ክርስቲያንና ሓደ ባህሪ ኢላ ክትኣምን ከላ፣ ናይ ኮቶሊክ ቤተ ክርስቲያን ኣብ 451 ዝተመስረተ ቤተ ክርስቲያን ከዓ ክልተ ባህሪ ኢላ ኣሚና። ክልተ ባህሪ ሓደ ኣካል፣ ንሕና ከዓ ሓደ ባህሪ ሓደ ኣካል ኢላ ኣሚና። በዚ መገን ሕጂ እንታይ ኮይና? ኣብ ክልተ ኮይና። ስለዚ እቲ ጉባኤ ዝፈጠሮ ነገር እንተ ደኣ ነይሩ እንተ ደኣ ኢልና፣ ኣብ ሓደ ሓሳብ፣ ኣብ ሓደ መደምደምታ ክበጽሕ ስለ ዘይከኣለስ ክልተ ጨንፈር ኮይኑ ምውፅእ እዩ። እተን ቅድሚኡ ዝነበራ ሰለስተ ጉባኤታት ግን ሓደ ኣካል ኮይኖም እዮም ዝወፁ ነይሮም። ስለዚ ቤተ ክርስቲያን ሓንቲ ኮይና ትወፅእ ነይራ። እንታይ ከዓ ገብሩ ነይሮም? ነቶም በዓል ኣርዮስ፣ ነቶም ኣብ ትምህርቶም ዝደረቑ ሰባት ከዓ ወጊዞም ይወፁ ነይሮም። እቲ ዝምለስ ክምለስ እዩ፣ እቲ ዘይምለስ ከዓኒ ኣይምለስን እዩ፣ ከዓ ይውገዝ ነይሩ። ስለዚ እቲ ጉባኤ ስቕ ኢሉ ኣይኮነን ቆይሙ። ንኣርዮስ ወጊዙ እዩ ተፈልዩ። ወይ ኣርዮስ ምስ ተመልሰ፣ ክምለስ እየ ምስ በለ ከዓ ብፅሑፍ በጋባብ ከዓ ተመሊሱ። ምምላሱ ቅኑዕ ስለ ዘይነበረ ከዓ እግዚኣብሔር ፈሪድዎ። ሕጂ ክምለስ እየ እንተኢሉ ሰብ ብቃሉ እኹል እዩ። ነቲ ዝነበሮ ትምህርቲ ይቕሬታ ሓቲቱ ብዝግባእ ተኣሪሙ ትምህርቱ ተኣልዩ ሰዓብቱ ኩሎም ኣውጁ ጌጋ ከም ዝመሃሮም ኣውጁ ክምለስ እንከሎ ጽቡቕ እዩ። ሽዑ ናይ ብልቡ ድዩ ተመሊሱ ብልቡ ኣይተመልሰን፣ እዚ እግዚኣብሔር እዩ ዝምልከት። ኣርዮስ ብልቡ ኣይተመልሰን፣ እግዚኣብሔር ከዓ ቀዚፍዎ። እዚ ብኸምዚ ዓይነት ተፈልዩ። ንኣብነት እስከ ሓንቲ ንርአ። ንእሽተይ ጉባኤ ኣብ 336 ናይ ጳውሎስ ሳምሳጢ ካብተን ንኣሽቱ ጉባኤታት ኣብ ቤተ ክርስቲያንና ካብተን ቀዲመን ዝተገብራ ጉባኤታት እየን። ጳውሎስ ሳምሳጢ ወዝንቱ ምስኪን ጳውሊ ኮነ እምሃገረ ሳምሳጢ ወተሰይመ ሊቀ ጳጳስ ላዕለ ሃገረ ኣንጾኪያ። ኣብ ሃገረ ኣንጾኪያ ጳጳስ ዝነበረ ሳምሳጢ ዝበሃል እዩ። ንሱ እንታይ ኢሉ ድኣምን እዩ ድብል? እንታይ ኢሉ ድኣምን ንሱ? ወኮነ ዘየኣምን ከመ ክርስቶስ ሎቱ ስብሐት ሰብእ ዕራቁ ዘፈጠሮ እግዚኣብሔር ወሐረዮ ከመ ያድኅን ቦቱ ዘመደ እጓለ እመሕያው። ጳውሊ እንታይ ኢሉ ኣሚኑ? ጎይታ ከማና ዕሩቅ ሰብ እዩ። ከማና ዕሩቅ ሰብ እዩ። ኣምላኽነት የብሉን። ዕሩቅ ሰብ እዩ። ግን እግዚኣብሔር ንሰብ ከድሕን ሓርይዎ እዩ። ንሰብ ከድሕንሲ እግዚኣብሔር እንታይ ገይሩ? ሓርይዎ እዩ። ንኣብነት ንበል፣ ሙሴ ከም ኩላህና ሰብ ተወሊዱ፣ ከም ናይ ኩላህና ባህሪ እዩ ተወሊዱ። ከም ኩላህና ከዓ ሰብ እዩ። መለኮት ዝሓደሮ ኣይኮነን ሙሴ፣ ሰብ እዩ። ከም ኩሉ ሰብ ሰብ እዩ። ኦኬ። ሰብ እዩ ግን ንእስራኤላውያን ካብ ግብፂ ከውፅእ ግን እግዚኣብሔር ሓርይዎ። ሕጂ ጳውሊ እንታይ ድብል ዘሎ? ጳውሎስ ሳምሳጢ እንታይ ድብል ዘሎ? ክርስቶስ ልክዕ ከም በዓል ሙሴ ሰብ ኮይኑ፣ ኖርማል ሰብ ኮይኑ፣ ዕሩቕ ሰብ ኮይኑ፣ ግን ኣምላኽ ሰብ ከድሕን እንታይ ገይርዎ? ሓርይዎ እዩ ድብል ዘሎ። እዚ ዓይነት ትምህርቲ ምሂሩ። እዚ ዓይነት ትምህርቲ ካብ ትምህርቲ ቤተ ክርስቲያንና ፍሉይ ትምህርቲ ስለ ዝኾነ፣ ቤተ ክርስቲያን ነዚ ዓይነት ትምህርቲ እዚ ሰዓብቲ እውን ሊቀ ጳጳስ ስለ ዝኾነ፣ ሰዓብቲ እውን ከፍሪ ስለ ዝጀመረ፣ ተኸተልቲ እውን ስለ ዝነበርዎ፣ ነዚ ዝኣክል እምበኣር ዓቢ ጉባኤ ኣብ ኣንጾኪያ ተገይሩ። ኣብቲ ዝተገብረ ኣንጾኪያ 12 ጳጳሳት እዮም ተረኺቦም። ኦኬ። ወይቤ ጥንቱ ለክርስቶስ ማርያም ኩለንታሁ ወኢኮነ መለኮተ ምስለ ትስብእቱ ኣላ ወረደ ላዕሌሃ ወኀደረ ውስቴታ። እንታይ ኢሉ? ጥንቱ ካብ ማርያም እዩ። እንታይ ማለት እዩ? መንፈስ ቅዱስ ኀደረ ላዕሌኪ ወኃይለ ልዑል ጸለለኪ ዝብል ትምህርቲ ይከሓድ ኣሎ። ጥንቱ ካብ ማርያም እዩ። መለኮት እውን ምስ ትስብእቱ ኣይተወሃሃደን። ኣብ ድንግል ማርያም ክውለድ እንከሎ መለኮት ዝተወሃሃዶ ኣካል ኣይነበረን። ስለዚ ብድሕሪኡ መንፈስ ቅዱስ ክሓድሮ ጀሚሩ እዩ። ናይ ጳውሊ ትምህርቲ እዩ እዚ ማለት። ወኢይትአመን ኢበወልድ ወኢመንፈስ ቅዱስ፣ ብወልዲ ይኹን ብመንፈስ ቅዱስ ኣይኣምንን እዩ። ኣይኣምንን። ስለዚ ነዚ ሰብ እዚ ቤተ ክርስቲያን ግቡእ መስርሕ ተኸቲላ ቅድም መእረምታ ክትገብረሉ ኣብ ጉባኤ ሰሪያ። 12 ጳጳሳት ተኣኪቦም እምበኣር ንጳውሎስ ሳምሳጢ ናብ ልቡ ንምምላስ እዮም ተጻዒሮም። ኣብ ሰዓት እዚ ኣብ ግብፂ ሊቀ ጳጳስ ዝነበረ ቅዱስ ዲዮናስዮስ ብሰንኪ እርጋን ናብቲ ጉባኤ እቲ ናይ ዕድመ ኣዝዮም ስለ ደኣረጉ፣ ስለ ደዓብዩ ኣብቲ ጉባኤ እቲ ክሳተፉ ብዘይምኽኣሎም ክልተ ካህናት ልኢኾም ጽሑፍ ጽሒፎም ናብቲ ጉባኤ እዮም ተሳቲፎም። እንታይ ይብል ነይሩ እቲ መልእኽቶም እዩ ድብል? ጸሐፈ መልእክተ ዘይብል እስመ እግዚእነ ክርስቶስ ወልዱ ወቃሉ ለእግዚአብሔር። ጎይታናን መድሓኒናን ኢየሱስ ክርስቶስ ንእግዚአብሔር ቃሉን ውሉዱን፣ ወልዱ ወቃሉ ለእግዚአብሔር፣ ወዲ እግዚኣብሔር እዩ። ካብ ቅድስቲ ድንግል ማርያም ክውለድ እንከሎ፣ ካብ ስጋኣ ስጋ፣ ካብ ነፍሳ ነፍሲ ወሲዱ ክውለድ እንከሎ ወዲ እግዚኣብሔር እዩ። ስለዚ ንሱ፣ ብድሕሪኡ እንታይ ኢሉ? ወስላሴሰ ሰለስተ ኣካላት በበይናት ወኣሃደ መለኮት ወኣሃደ እግዚኣብሔር። ስላሴ ብኣካል ሰለስተ፣ ብመለኮት ግን ሓደ እዩ። ንሱ ኸዓ ወዕሩይ በመለኮቱ ምስለ ኣብ መንፈስ ቅዱስ፣ ብመለኮቱ ምስ ኣብን መንፈስ ቅዱስን ዕሩይ ዝኾነ ፈጣሪ እዩ ኢሎም ጽሒፎም፣ ካብ ሓድሽ ኪዳንን ካብ ብሉይ ኪዳንን ዝኣክል ጥቕስታት ኣምጺኦም ንጳውሎስ ሳምሳጢ ኣብ ጉባኤ 12 ሊቃነ ጳጳሳት ካብ 12 ሃገራት ተኣኪቦም እዮም። ካብ በዓል ሮም፣ ካብ በዓል ግብጺ፣ ካብ በዓል ኢየሩሳሌም ተኣኪቦም እዮም መጺኦም። ንመን? ንጳውሎስ ሳምሳጢ ኣብ ልቡ ንምምላስ እዩ ማለት። ስለዚ እዚ ዓቢ ዝተገብረ ጉባኤ ኩሉ መጽሓፍቲ ምጺኦም ከረድእዎ ምስ ፈተኑ፣ ንትምህርቶም ግን እንታይ ገበረን ኢሉ? ወኢተወክፈ ቃሎሙ ወኢተመይጠ እምክህደቱ ወመተርዎ ወረገምዎ ወወገዝዎ ኢሉ ሽዑ። ወኣውገዝዎ ወኩሎም እለ ይኣምኑ በትምህርቱ። ንኹሎም ፈልዮም ንዕኡ ኣውጊዞም ንምእመናኑ ኣጠንቂቖም፣ እቶም ሰዓብቲ ኩሎም ወግዓዊ ኣዋጅ ውግዘት ኣውጆም ከዓ ተመሊሱ። ስለዚ ጉባኤ ክቐውም ከሎ እምበኣረይ፣ ጉባኤ ክቐውም ከሎ እምበኣረይ ንኸምዚ እዩ ዝቐውም። ጉባኤ ክቐውም ከሎ ሓደ ፍጹም ዝኾነ መፈጸምታ ኣምጺሑ ብድሕሪኡ እዩ ዝእውጅ። ሕጂ ውግዘት መዓስ እዩ ዝኣውጅ እንተልና፣ ኩሉ መርትዖ መጽሓፍ ቅዱስ ምስ ቀረበሉ፣ መርትዖ መጽሓፍ ቅዱስ ምስ ቀረበሉ እሞ ካብኡ ፍጹም ኣብቲ ንሱ ክረትዓሉ ዘይክእል ሓሳብ ናይ መንፈስ ቅዱስ፣ ሓሳብ ናይ መጽሓፍ ቅዱስ ምስ ደረቐ ብወግዒ ከዓኒ ውግዘት ገይሩ ከዓ ጉባኤ እዩ ዛዚሙ ማለት እዩ። እዚ ናይቲ ኣብ ኣንጾኪያ ዝነበረ ንምእንተ ጳውሎስ ሳምሳጢ፣ በእንተ ጳውሎስ ሳምሳጢ ዝተገብረ ጉባኤ እዩ። ስለዚ እምበኣር ቤተ ክርስቲያንና ጉባኤ ክትገብር እንከላ ዕድል እንተ ደኣ ጌርና፣ እግዚኣብሔር እንተ ደኣ ፈቒድዎ፣ ኩላህና ብሓንሳብ ምእንቲ ክንከይድ፣ ኩሉ እቲ ግጉይ ትምህርቲ ኣሪሙ፣ እቶም ጌጋ ዝመሃሩ ሰባት ናብ ልቦም ተመሊሶም፣ ምስ ህዝቦም፣ ምስ ቤተ ክርስቲያኖምን ኮይኖም ኣፍረይቲ ክቕየሩ እዩ። እዚ እቲ ቀዳማይ ዕማም ናይ ቤተ ክርስቲያንና እዩ። እንተ ደኣ ዘይከውን ኮይኑ፣ ሕማም ናይ ቤተ ክርስቲያን ዝኾኑ ኮይኖም፣ ሕማም ናይ ምእመናን ዝኾኑ ኮይኖም፣ ንሃይማኖት ዘንቀልቅሉ እንተ ደኣ ኮይኖም ግን፣ ቤተ ክርስቲያን ካብ ኩሉ ዝዓበየት ስለ ዝኾነት፣ ካብ ቤተ ክርስቲያን ብወግዓዊ መንገዲ ዝፍለይሉ ይፍጠር። ስለዚ ብዙሓት ንኣሽቱ ጉባኤታት ኣብ ቤተ ክርስቲያንና ተገይሮም እዮም። ኩሎም ከዓኒ መወዳእትኦም ብሓደ ነገር ክውድኡ እዮም። ወይ ክፍለዩ እዮም፣ ወይ ከዓኒ ክምለሱ እዮም። እዚ ከይገበርካ፣ ዝግባእ ከይመሃርካ ውግዘት ኣይፍጸምን እዩ። ዝግባእ ከይመሃርካ ከዓኒ ምምላስ ኣይእወጅን እዩ ማለት እዩ። ስለዚ ኣባና ኣጋጢሙ ዘሎ እኮ ከምቲ ዓንቲ ወይ ንጠቕሶ ነበርና፣ ሓሙሽተ ፕላናት ከድና። ኣብ ፕላን ኤ ክሕደት ተኣኪቡ፣ ኣብ ፕላን ቢ ምዝርራብ ተጀሚሩ። ምዝርራብ ተጀሚሩ፣ 30 ገጽ ንኣብነት ተዋሂቡ ኣሎ። 30 ገጻት ተዋሂቡ ኣሎ። እዚ 30 ገጻት እዚ መቸም ታሪኹ ነዊሕ፣ ሓደ መዓልቲ ፓወርፖይንት ጌርና ዋላ በብሓደ ክነቕርቦ ክንፍትን ኢና፣ እግዚኣብሔር ተረዲእና። እዚ 30 ገጽ እዚ ክልቴና ንሰማማዓሉ ኢና ተባሂሉ። ኣብዚ 30 ገጽ እዚ እንታይ ደሓርዘኝ? እዚ 30 ገጽ እዚ እንታይ እዩ ሒዙ ዘሎ ንበል። እዚ ስምምዕ ናይ ክልቴና ኣይኮነን ሒዙ ዘሎ። እዚ ካብ ፕላን ኤ ናብ ፕላን ቢ ሰጊርና። ፕላን ቢ ማለት እዝን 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 ትምህርታት ኣብ መንጎኹም ይርከብ ኣሎ። እሞ ከምዚ ዓይነት ትምህርቲ ኣምነሉ ዲኹም? ኖ፣ ኖ፣ ኣይንኣምነሉን ኢና። ከምዚ ዓይነት ትምህርቲ እንተ ደኣ ሃልዩ፣ ከምዚ ዓይነት ትምህርቲ እንተ ደኣ ሃልዩ ብጥራሽ ክእረሙ፣ ኣብ ጳጳስ ክቐርቡ ክእረሙ፣ እንተዘይእረሙ ኮይኖም ከዓ ክፍለዩ ኢና እዩ ትብል ተፃሒፉ ዘሎ። ክህነት ዘቃልሉ፣ ኦኬ፣ ክህነት ንሕና ኣይነቃልል ኢና። ክህነት ዘቃልሉ እንተልዮም ብግቡእ ክእረሙ፣ ዘይእረሙ እንተኾይኖም ከዓ ክውገዙ እዮም። ብዘይግቡእ ማዕርግ ዝተዋህበሎም፣ ከምኡ ንሕና ኣይንኣምንን ኢና። ከምኡ እንተ ደኣ ሃልዩ ብግቡእ ክእረሙ፣ እንተዘይተኣሪሞም ከዓኒ ክፍለዩ እዮም። ምስ መናፍቃን ዝሓብሩ፣ ምስ ተሃድሶ ዝኸዱ፣ ክልተ ባህሪ ኣለዋ ዝብሉ፣ እንታይ ኣሽሙ ዝብሉ ኣለዉ። ኖ፣ ኖ፣ ንሕና ከምኡ ኢና ኣምንና። ከምዚ እንተ ደኣ ሃልዮም እዩ። ንኣብነት እስከ ክንርኢ ክንፍትን ኢና። ሓንቲ እስከ ሸር ክብለልኩም እሞ። ኦኬ። ኣላ ኣብዚኣ። ቁሩብ ትዕድል ሂብኩምኒ። ከምጻልኩም እየ። ትርእይዋ ምእንታ ማለት እዩ። እዚኣ ሓንቲ ካብተን እቲ ዝሓለፈ የገድስኒ ተባሂሉ እንድሕር ደኣ ንጥቀስ ኮይንና፣ ኣብ ጉባኤ መፂና ከምኡ ንምልስ ተደኣ ኮይንና፣ ክብድ ክብል ምዃኑ ዝገብሮ ነገር እንታይ እዩ? ነስተብለሉ። እዚኣ ኣብዛ ስክሪን ዘላ ብሓደ ኮይና ከነንብባ። ኣነ ሞባይል ከንብባ ደቂቕ ኢላ ንብዛ። እንታይ ድብል? እዚ ሓደ ካብቲ ዲያቆን ጸጉ ተባሂሉ ኣብቶም ምስቶም ትሽዓተ ሰብ እውን ብወግዒ ቅሬታ ክሓትት ኣለዎ ተባሂሉ ዝተመዝገበ ሰብ እዩ። እንታይ ድብል ዲያቆን ጸጉ? ድንግል ማርያም ብድንግላ ንኢየሱስ ብምውላድ ኣደ ኣምላኽ ከብላ ኣይክእልን እዩ። ኣንብብዎ ባዕልኹም። እመ ኣምላኽ ኣይኮነትን። እንትርፎ ኤልሳቤጥ ኣብ ሉቃስ 1:43 ኣደ ጎይታይ ዝበለታ እንተዘይኮይኑ ኸኣ ካልእ ኣብ ሙሉእ መጽሓፍ ቅዱስ ንድንግል ማርያም ኣደ ኣምላኽ ኢሉ ዝገልጽ ክፍሊ ጽሑፍ ኣይንረክብን ኢና። ኣስተውዕሉ። ብኣመጻጽኣ ባህርያዊ መንገዲ እንተ ርኢና ዝኾነት ኣደ ቅድሚ ደቃ ስለ ትነብር፣ በዚ መንገዲ እዚ ኸኣ ድንግል ማርያም ኣደ ኣምላኽ ንምዃን ቅድሚ ኣምላኽ ምንባር ከድልያ እዩ። እዚ ኸኣ ዘይሕሰብ እዩ። ንዘለኣለም ክነብር ዝኽእል ነቲ ኣቦ ዘለኣለም ተባሂሉ ዝተሰምየ ኣምላኽ ጥራይ እዩ። ዘለኣለም ክነብር ዝኽእል እቲ ኣቦ ዘለኣለም ተባሂሉ ዝተሰምየ ኣምላኽ ጥራይ እዩ። ቅድሚ እዚ መዋእል እዚ ኸኣ ምንባር ኣይከኣልን እዩ። ኣብ ሰማይን ምድርን ኮነ ሓደ ኣምላኽ፣ ሓደ ንጉስ እምበር ክልተ ኣማልኽትን ወይ ንግስትን የለውን። ነዚ ብርእሱ ዝነብር ኣምላኽ ክርስቶስ መጀመርያ የብሉን። ህልዊ ምዃን ኣብ ቤተልሔም ኣይጀመረን። እቲ ኣምላኽ ሰብ ዝኾነ ጎይታ ኢየሱስ ክርስቶስ ካብ ድንግል ማርያም ቅድሚ ምውላዱ ኣምላኽ ነበረ። ሰማይን ምድርን ከኣ ብኡ ተፈጥረ። ኣብ ማህፀን ድንግል ማርያም ክሓድር እንከሎ ከኣ ድንግል ማርያም ኮነት ካልእ ደጋዊ ሓይሊ ከም ዝሓድሮ ኣይገበረን። ባዕሉ እዩ ኣብ ማህፀን ድንግል ዝሓደረ ወዘተ ኢሉ እዩ ዝገልጽ። ሕጂ ረኣይዎ። እዚ ኣዝዩ፣ ኣዝዩ፣ ኣዝዩ ዓብይ ዝዓበየ ክሕደት እዩ። ምኽንያቱ እንታይ ኢሉ ዝጅምር? ከምቲ ጀመርናዮ። ድንግል ማርያም ኣደ ኢየሱስ፣ ኣደ ኣምላኽ ተባሂላ ክትጽዋዕ ኣይትኽእልን እያ። ኣደ ኣምላኽ ተባሂላ ክትጽዋዕ ኣይትኽእልን እያ። ምኽንያቱ ኢሉ፣ ብጀካ ኤልሳቤጥ ኣደ ኣምላኽ ኢላ ዝጸዋዕታ መጽሓፍ ቅዱስ የለን። ኣቱም ሰባት፣ ኣብ መጽሓፍ ቅዱስ እንታይ ድብል ዘሎ? ንድንግል ማርያም ሲ፣ ንድንግል ማርያም ኣደ ኣምላኽ ኢላ ዝጸሓፍ፣ ብጀካ ኣደ ጎይታ ዝበለታ ኤልሳቤጥ ካልእ ኣደ ኣምላኽ ዝበለታስ የላ። እስከ ኣምጹለይ፣ ንስኻ ልዑል ፈጣሪ ኣምላኽ ኢኻ ዝበሎ ንኢየሱስ ክርስቶስ ኣብ መጽሓፍ ቅዱስ፣ ኣብ ሓድሽ ኪዳን ሲ፣ ንጎይታና መድሓንናን ኢየሱስ ክርስቶስ ንስኻ ጎይታ ጎይቶት፣ ኣምላከ ኣማልክት፣ ንጉስ ነገስታት ኢኻ፣ ንስኻ እግዚኣብሔር ኢኻ፣ ንስኻ ኣምላኽ ኢኻ፣ ንስኻ ፈጣሪ ኩሉ ኢኻ ዝበሎስ ከምፅኡ። ንማርያም ኣደ ኣምላኽ ኣይኮነትን ሲ ሓራይ ኤልሳቤጥ እኮ ኢላታ ኣላ። እስኪ ሓደ ሰብ እኮ፣ ሓደ ሰብ እኮ ንስኻ ጎይታ ጎይቶት፣ ንጉሰ ነገስት፣ ኣምላክ ኣማልክቲ ኢኻ ዝበሎ ንጎይታናን መድሓኒናን ኢየሱስ ክርስቶስ መን ኣሎ? የለን እኮ። ስለዚ ኣምላኽ ኣይኮነን ማለት እዩ። ስለዚ ኣምላኽ ኣይኮነን ማለት እዩ። ንኣምላኽ ኣቦይ ብምግባሩ ጥራይ እኮ ኣይሁድ ከሲሶም እዮም። ንኣምላኽ ኣቦይ ብምባሉ፣ ኣነ ኣቦይ ኢሉ ዘይኮነ፣ ኣነ ኣምላኽ እየ ምባሉ ሞ ይትረፍ፣ ንእግዚኣብሔር ኣምላኽ ኣቦይ ስለ ዝበሎ እኮ ኣይሁዳውያን ብዳርባ እምንስ ክቐትልዎ ፈቲኖም እዮም። ንምንታይ ትቐትሉኒ ክብሎም ከሎ፣ ጎይታን መድሓኒ የሱስ ክርስቶስ ንምንታይ ትቐትሉኒ ትሓስቡ ክብሎም ከሎ፣ ብየናይ ግብሪ፣ ብየናይ ቃል፣ ብየናይ ሓሳብ ኢኹም ንዓይ ከምኡ ክትቀትሉኒ ትደልዩ ክብሎም ከሎ፣ ኣይሁድ እንታይ መሊሶምሉ? ኖ፣ ኖ፣ ብግብርኻ ብዘረባኻ ኣይኮናን። እንታይ ደኣ? ነፍስኻ ንኣምላኽ ኣቦ ምግባርካ፣ ምስ ኣምላኽ ብምምዕራይካ በዚ ነገር እዚ ኢና ክንቀትለካ ንደሊ ዘለና እኮ ኢሉ። ክሱ ነይሩ በቃ። ኣነ ወዲ ኣምላኽ እየ ኢሉ ይዛረብ ኢሎም ክኸስዎ ነይሩ። ስለዚ እሞ እዚ እኮ ተጻሒፉ ዘሎ መጽሓፍ ቅዱስ። ወዲ ዳዊት ተባሂሉ እኮ ተጻሒፉ ዘሎ። እዚ ወዲ እቲ ጸራቢ ዮሴፍ ተባሂሉ እኮ ተጻሒፉ ዘሎ። ስለዚ ንስኻ ብሓቂ ኣምላኽ ኣማልክቲ፣ ጎይታ ጎይቶት፣ ንጉስ ነገስታት፣ ንስኻ ፈጣሪ፣ ንስኻ ኩሉ ዝፈጠርካ ኢሉ ዝገለጾ ሰብ ኣብ መጽሓፍ ቅዱስ ስለ ዘየለስ፣ ጎይታና መድሓኒ የሱስ ክርስቶስ ኣምላኽ ኣይኮነን ክብል ዶ ምኸኣለ ዲያቆን ጸጉ? ኣይብልን እዩ። ስለዚ ድንግል ማርያም ኣደ ኢየሱስ፣ ኣደ ኣምላኽ መጽሓፍ ቅዱስ ኢሉ ብዙሕ ስለ ዘይጽሕፍሲ ኣደ ኣምላኽ ኣይኮን። እዚ እዩ ከም መረጋገጺ ምጽእዎ ማለት እዩ። ነዚ እዩ ከም መረጋገጺ ምጽእዎ። እዚ ብጣዕሚ ሰነፍ ዝኾነ ትምህርቲ እዩ። ኣብ ሳልሳይ ጉባኤ ንስጥሮስ ሒዝዎ ዝቐረበ ትምህርቲ እውን እኳ እዚ ማርያም ኣምላኽ ክትወለድ፣ ሰብ እምበር ኣምላኽ ክትወለድ ኣይትኽእልን እያ ኢሉ ንስጥሮስ ሒዝዎ ዝመጸ ኣብ ሳልሳይ ጉባኤ እውን እኳ እዚ ዝኣክል ዝግባእ መልሲ ተመሊሱሉ እኳ እዩ። ጳውሎስ ሳምሳጥ እውን ሒዝዎ ዝመጸ ትምህርቲ እኳ እዚ ማርያም ኣደ ኣምላኽ ክትበሃል ኣይትኽእልን እያ፣ ኣምላኽ ኣይወለደትን እዩ። ሕጂ እስከ ነስተብህለሉ። ማርያም ዝወለደቶ ጎይታናን መድሓንናን ኢየሱስ ክርስቶስ ኣምላኽ እንተ ዘይኮይኑ፣ ኣደ ኣምላኽ እንተ ዘይተባሂላሳ፣ ጎይታናን መድሓንናን ኢየሱስ ክርስቶስ ከ ኣምላኽ ኣይኮነን። ጎይታናን መድሓኒናን ኢየሱስ ክርስቶስ ኣምላኽ እንተ ዘይኮነ ኮይኑ፣ ክርስትና ደኣ ኣምልኾትና ኣብ ምንታይ እዩ? ንሕና እኮ ነቲ ካብ ስጋ ስጋ ካብ ነብሳ ነብሳ ወሲዱ ዝተወልደ ኣምላኽ እኮ ኢና ነምልኽ። ምኽንያቱ እዚ ቃል እዚ እንታይ ነበረ? መጀመርያ ቃል ነበረ። እቲ ቃል እንታይ ነበረ ኢሉ? ኣምላኽ ነበረ። እቲ ቃል ከ እንታይ ኮነ? ሰብ ኮነ ኢሉ። መጀመርያ ቃል እዩ ነይሩ። እቲ ቃል ኣብ ድንግል ማርያም ሓዲሩ እንታይ ኮይኑ? ስጋ ኮይኑ። ካብ ስጋ ስጋ ካብ ነብሳ ነብሲ ወሲዱ፣ እቲ ቃል ከ እንታይ ኮይኑ? ሰብ ኮይኑ። እቲ ቃል ግን መን ነይሩ ኢሉ? ኣምላኽ ነይሩ። ኩሉ ኸ ብምንታይ ተፈጢሩ? ብኡ ተፈጢሩ። ብዘይክኡ ዝተፈጥረ ሓደ እኮ የልቦን እዩ ዝብል ዮሃንስ ቀዳማይ ኣብ ምዕራፍ 1 ወንጌል ዮሃንስ። እወ፣ እቲ ቃል ስጋ ካብ ኮነ፣ እቲ ስጋ እውን ኣምላኽ ካብ ኮነ፣ እሞ እቲ ስጋ ኸዓ ካብ ማርያም ካብ ተወልደ፣ እቲ ቃል ስጋ ኮነ፣ ኣብ ማሕፀን ሃዲሩ ስጋ ኮይኑ ንብሎ ኸዓ፣ እሱ ኸዓ እቲ ካብ ማርያም ዝተወልደ ካብ ኮነ፣ ብኸመይ ደኣ ቅድስቲ ድንግል ማርያም ኣደ ኣምላኽ ኣይኮነት? ናበይ ገጹ ዝወስደኩም መስለኩም እዚ ክሕደት እዚ? ጥራይ ንማርያም ንምንእኣስ ዘይኮነስ፣ ንጎይታናን መድሓኒናን ኢየሱስ ክርስቶስ ኣምላኽነቱ ኣግዲፍካ ኣማላዲ ክትቅይሮ። ኣምላኽነቱ ግዲፍካ ከም ሓደ ከድሕነና፣ ከምታ ጳውሎስ ሳምሳጢ ዝበላ፣ ግን ከኣ ንደቂ ሰባት ከድሕን እዩ ተሓርዩ። በቃ። ስለዚ እሱ ኣብ መንጎናን ኣብ መንጎ ደቂ ሰባትን ኮይኑ ንዓን እንዳጸለየልና ዝነብር፣ ንእግዚኣብሔር ከይዱ እንዳለመኖ ዝነብር እዩ። ኣብ ምኽንያቱ ኣብ መጽሓፍ ቅዱስ እንታይ ትብል ጥቕሲ ከምጽኣልካ እየ ሽዑ? ምእንታና ክልምን ዝነብር ጥቕሲ ዝብል ናይ ሃዋርያ ቅዱስ ጳውሎስ ከምጽኣልካ እዩ። ምእንታና ክነብር ዝነብር ዝብል ጽሑፍ ስለ ዝበለ ጳውሎስ ኢሉ ከዓ ከምጽኣልካ እዩ። ኦኬ። እምበኣር ሕጂ ነብዚታት ንኽበጽሑን መጽሓፍ ቅዱስ ብጌጋ ንምትርጓም ምእንቲ ክጥዕሞምን ካበይ ክትጅምሮ ኣለካ ነዚ ክሕደት? ብጫፍ ክትጅምር ኣለካ። ቅድም ንድንግል ማርያም ኣምላኽ ኣይወለደትን ኢልካ ክትክሕዳ ኣለካ። እሞ ድንግል ማርያም ዝወለደቶ ኣምላኽ እንተዘይኮነ፣ በቃ እዚ ነቢ እዩ። ወይ ከዓ ሓደ ከም ማለት ንዓና ምስ እግዚኣብሔር ኣምላኽ ከተዓርቕ ዝተዋህበና ከም ናይ ሙሴ ዝተዋህበ ሓይሊ ወይ ከም ናይ እያሱ ወይ ከም ናይ እዝራ ወይ ከም ናይ ዳንኤል ሓይሊ መንፈስ ቅዱስ ዝተዋህበ ወይ ከም እዩ ማለት እዩ ኢና ክንብል። ስለዚ እዚ ናብቲ ዝዓበየ ጸልማት ንኸእትወካ ዝትግበር ቀጢን መንገዲ እዩ። ሓልዮት ዝመስል፣ መጽሓፍ ቅዱስ ምርመራ ዘለዎ ድመስል፣ መጽሓፍ ቅዱስ ትሕዝቶ ዘለዎ ድመስል፣ ግን ከዓኒ ብጸቢብ ጀሚሩ እንዳገፍሐ ናብ ገሃነም ዝወስድ መንገዲ እዩ። እዚ ብስነ ስርዓትን በጋባብን ክእረም ዘለዎ ደኣ እምበር፣ ነዚ ክሕደት እዚኣስ ብጭራም ወረቐት ገይሩ ከም ሓቂ፣ ከም ናይ ቤተ ክርስቲያንና ጉባኤ ነዚ ትምህርቲ እዚ ጉባኤ ሊቃውንቲ ምስ ረኸቦ፣ ፊት ንፊት ጸዊዑ ጉባኤ ገይሩ ከዘራርቦ እዩ ዝግባእ ነይሩ። ጉባኤ ገይሩ ከዘራርቦ፣ እዚ ትምህርቲ እዚ ካበይ ኣምጺኻዮ ተባሂሉ፣ ካልእ ትምህርቲ፣ ካልእ ሓሳብ እውን ክህልዎ ስለ ዝኾነ፣ ኩሉ ሓሳባት ክትወስዶ ይግባእካ። ጌጋ እንተኾይኑ ከዓኒ ኣብኡ ተደፊኡ ቅሬታ ሓቲቱ ክምለስ ዝግብኦ ትምህርቲ ደኣ እምበር፣ እዚ ሕጂ ብጽሑፍ ጥራይ ዝኸውን ክሲ እውን ኣይኮነን። ምኽንያቱ ኣየናይ ጉባኤ እዩ ከምኡ ነይሩ? ኣየናይ ጉባኤ ብደብዳቤ ጥራይ ተፈጺሙ? ደብዳቤ ጥራይ ዝፍጸም ጉባኤ የለን። ስለዚ እዚ ሰብ እዚ ብዝግባእ ተጸዊዑ ክዘራረቡ፣ ምዝርራብ ክግበረሉ፣ ዓቢ ዝኾነ መእረምታ ክግበረሉ ዝግባእ ዝነበረ ትምህርቲ እዩ። ከይዱስ እንታይ ድብል? ኣደስ ቅድሚ ደቃ ክትነብር ግድነት እያ ኢልዋ። ኣብ ኮንቱ ዝኾነ ፍልስፍና ገይሮም ከየስሕትኹም ዝበለ ጳውሎስ እኳ እዚ። ኮንቱ ዝኾነ ፍልስፍና ገይሮም ከየስሕትኹም ዝበለ ሃዋርያ ቅዱስ ጳውሎስ እኳ እዚ። ኣደስ ቅድሚ ደቃ ክትነብር ግድነት እዩ። ስለዚ ማርያም ካብ ኣምላኽ ክትወልድ እንተ ደኣ ኮይናስ ቅድሚ ኣምላኽ ክትነብር ነይርዋ፣ እዚ ከዓ ዝከኣል ኣይኮነን ኢሉ። ከመይ ዝበልዎ ዓይነት ሓሳባት መስለኩም? እንዳዘናግዐ ናብ ጸድፊ ደእቱ ሓሳባት እዩ። ኣደ እኳ ትወልድ እምበር ትፈጥር ኣይኮነትን። ቅድሚ ፈጣሪ ምንባር ዝከኣል ኣይኮነን። ፈጣሪ ግን ኩሉ ክገብር ሓይሊ ኣለዎ። ስለዚ ሲ ንማርያም ፈጢሩ ካብ ማርያም ክውለድ ሓይሊ ኣለዎ እግዚኣብሔር። ስለዚ ማርያም ሲ ፈጣሪት ኣይኮነትን ቅድሚ ፈጣሪ ክትፍጠር። ማርያም ኣምላኽ ክትወለድ እንተ ደኣ ኮይና እኳ ማርያም ስለ ደወለደቶ እኳ ኣይኮነን ኣምላኽ ኮይኑ። ኣምላኽ እኳ ብባህሪ እዩ ኣምላኽ። እዚ ኣምላኽ እዚ ግን ኣብ ቅድስቲ ድንግል ማርያም ሓዲሩ ብስጋ ለቢሱ ተወሊዱ ኢና እኮ ንብል ዘለና። እምበር ቅድሚ ቅድስቲ ድንግል ማርያም ንጎይታ ምውላዱ ኣምላኽ ኣይነበረን እኳ ኣይበለትን ቤተ ክርስቲያን። ከመይ ዝበለ ዓይነት ጌጋ ወይ ከዓ ደፋር ትምህርቲ እዩ እዚ? ጎይታናን መድሓናን ኢየሱስ ክርስቶስ ብጸሎት ኣዳም ካብ ጓልጓልካ ተወሊደ ከድሕነካ እየ ብዝበሎ መሰረት ካብ ጓልጓሉ ተወሊዱ ሰብ ኮይኑ ንስጋና ለቢሱ ንመከራና ኣብ ዝባኑ ተሰኪሙ ንዓናስ ካብ ሓጢኣት ናጻ ገይርና። ናይ ቤተክርስትያን ትምህርቲ እኳ እዚ እዩ። እምበር ማርያም ቅድሚ ኣምላኽ ዘይነበረ ኮይኑስ ማርያም ኣምላኽ ዝበሃል ኣካል ወሊዳ። ቅድሚኡ ግን ኣምላኽ ኣይነበረን ትብል ትምህርቲ ግን የብልና። እዚ እቲ ዓለም ዝፈጠረ ንኹሉ ካብ ዘይምህላው ኣብ ምህላው ዘምፀ እግዚኣብሔር እዩ። ንሱ እዚ ካብ ቅድስት ድንግል ማርያም ካብ ስጋ ስጋ ካብ ነፍሳ ነፍሲ ወሲዱስ ንዓና መከራ ናብ ዝባን ተሰኪሙ ኣድሒነና ኢና ንብል ዘለና። ስለዚ እዚ ስለ ዝኾነ ሲ፣ ምኽንያቱ ኣደ ቅድሚ ደቃ ትነብር ትብል ከላ ኣደ እያ ትወልዶም። ኣደ ከየላ ከላ እቶም ቆልዑ ኣይውለዱን እዮም። ቅድሚ ኣደ ምንባራ እቶም ቆልዑ የለውን፣ የለውን። እዚ ናይ ስጋዊ ባህሪ እዩ። ኣምላኽ ቅድሚ ቅድስት ድንግል ማርያም ምምፅኣ ውላዳ፣ ወይ ጎይታና መድሓኒ የሱስ ክርስቶስ ሰብ ኮይኑ ካብ ቅድስት ድንግል ማርያም ቅድሚ ምውላዱ ኣምላኽ ኣይነበረን ግን ኣይተባህለን። ግን እንታይ ይገበር? ኣምላኽ ግን ስጋ ኣይለበሰን። ቅድሚ እዚ ግን ስጋ ኣይለበሰን። ፈጣሪ ዝግህሰስ ኣካል ነቲ ስጋዊ ባህሪ ባህሪኡ ግን ኣይገበረን። ቅድሚ እዚ ካብ ቅድስት ድንግል ማርያም ስጋ ካብ ስጋ ስጋ ካብ ነፍሳ ነፍሲ ምስ ወሰደ ግን እንታይ ወሲዱ ኢና ንብል ዘለና? እንታይ ወሲዱ ኢና ንብል? ፍጹም ተዋሂዱ ኢና ንብል። ስለዚ ምስዚ ዲያቆን ጸጉ ድበሎ ዘራኽብ ምንም የብሉን። ዋላ ሓደ ነገር ዘራኽብ ነገር የብሉን። እቲ ዘበን ከምኡ ክንዲ ኮይኑ ግን እንታይ ንርኢ ኣለና? ከምዚ ዓይነት ትምህርታት እዚ ቀሊል ድዩ ሕጂ? ሕጂ ነዚኣስ ዲያቆን ጸጉ ብደብዳቤ ይቕሬታ ሓቲቱ። የላን እኳ እታ ደብዳቤ ኣይተረኣየትን እኳ። ዓው ኢሉ ኣብ ሜድያ ወፂኡ ዝምሃሮ ትምህርቲ ሲ ኣብ ሜድያ ወፂኡ ይቕሬታ ክሓተሉ ዘይክእል። ቅድሚ ናብ ሜድያ ወፂኡ ይቕሬታ ክሓትት ምግባር ግን መፂኡ ስለምንታይ ኢኻ እዚ ትምህርቲ እዚ ብኣካል ቀሪብካ ስለምንታይ ኢኻ እዚ ትምህርቲ እዚ ምሂርካዮ ተባሂሉ ግን ክሕተት ግቡእ ነይሩ። ኩሎም እቶም ተኸሲሶም ዘለዉ ሲ ስለምንታይ እዚ ምሂርኩም ተባሂሎም ፊት ንፊት ክርከቡ እዩ ዝግባእ። እቲ ጉባኤ ዝበሃል እዚ እዩ። ንጳውሎስ ሳምሳጢ እኳ እዞም ኣቦታት ካብ ቦትኦም ተኣኪቦም እዮም። ንኣርዮስ፣ ንመቅዶንዮስ፣ ንንስጥሮስ እኳ ካብ ቦትኦም ተኣኪቦም ኣድካሚ ኣህላኺ ጉዕዞ ፈጺሞም እዮም እኳ ብኣካል ጉባኤ ሰሪዖም፣ ንዖም እውን ብኣካል ጸዊዖም ንድሕነቶም ቅድም ገሲጾም፣ ምሂሮም፣ ምዒዶም፣ ክእርምዎ ፈቲኖም፣ ዘይእረሙ ምስ ኮነ ከዓ እንታይ እዮም ገይሮም? ከዓ ውግዘት ወጊዞም። እዚ ጉባኤ ዝበሃል ከምዚ እዩ። ሕጂ ኣብዚ ሰዓት እዚ ከዓኒ ንቤተ ክርስቲያንና ፍጹም ሰላም ክህብ ዝኽእል ወግዓዊ ዝኾነ፣ ግሉጽ ዝኾነ መእረምታን እንተትግበር ኩላህና ክንቅበሎ ንኽእል ነገራት ምኮነ ነይሩ። ብዕበጦ ዕበጦ ብሸፍኖ ሸፍኖ ዝኸይድ እሞ መልስታትና ገሌና ብምሉእ ተኣሪሞም እዮም። እሱ ብጽቡቕ ጌርና ኢና ሒዝናዮ፣ ንዕኡ ተገዲስና ኢና ሒዝናዮ፣ ነቲ እምነት እንተኣሽሙ ንብል። ገሌና ዋላ ክንቀርቦም ከለና እኳ ናይ እምነት ፍልልይ ኣይነበረኩምን፣ ኣይነበሮምን ነይሮም ኢልና ኣሚንና እውን ኣይኮንናን ቀሪብናዮም እብል። እቲ ሓደ መጺኡ ናይ ዝሓለፈ ጌጋ ትምህርቶም ኣየገድሰንን እዩ፣ ናይ ሕጂ እዩ ደገድሰኒ ንብል። ንምንታይ እዩ ዝተፈላለየ ሓሳባት ዝመጽእ ዘሎ? ሓደ ዓይነት ስራሕ ኣይተሰርሐን ማለት እዩ። ስለ ዘይተሰርሐ፣ ተሰርሐ ነገር ስለ ደየለ፣ ንገልጾ ነገር ንስእን ስለ ደለና፣ ሽዑ ድመጸልና ሓሳባት መልሲ ንህብ ኣለና ንሰባት። ሽዑ ተገልጸልና፣ ሽዑ ብሃንጎልና ዝመጸና ሓሳባት መልሲ እኸውን ድኾን ኢልና መልሲ ንህብ ኣለና። ከም ዝተበልክዎ ሰብ ስዕገሰለይ ድኾን ኢልና ኢና መልሲ ንህብ ደለና። ስጥምቲ ስራሕ ሰሪሕና እንተንኸውን ግን ከምዚ ኢልና ክንምለስ ኣይከኣልናን ነይርና። ሓደ ሰብ እንድሕር ደኣ በዚ ናትካ እዚ ክኸይድ ተሳሚዐ፣ እዞም ድእሮም እዚኦም ኣርሞም፣ እዚኦም ድማ ኮን እዚኦም ስርሓዮም እንተኢልካ ዘሎ። ስለዚ ፕላን ሲ እዩ ተሪፉ ዘሎ። ፕላን ቢ ምስ ተራኸብና፣ 30 ገጽ ምስ መጸ፣ ፕላን ሲ ክንሰግር ነይርና። ፕላን ሲ ምስጋር ማለት፣ እቶም ኩሎም ጌጋ ተማሂሮም ዘሎ ትምህርቲ፣ እዋ ሓቅኹም፣ እዚኦም ትምህርቲ ምሂሮም ኣለዉ፣ እዚኦም ክመዓዱ ይግብኦም፣ እዚኦም እንተደይ ተማዒዶም እንተዘይ ተመሊሶም ከዓ ክፍለዩ ይግብኦም ኢሉ እንድሕር ኣብ 30 ገጽ ነዚ ሓሳብ ንሰማማዓሉ ኢና እንድሕር ተባሂልካ ኣብ ፕላን ሲ ክእቶ ነይርዎ። ፕላን ሲ ተኣቲኻ ከዓኒ ብምሉኦም እዞም ሰባት እዚኣቶም መጺኦም ንዕኦም ዝራኸብሉ ጉባኤ ተገይሩ ከዓ ትምህርቶም ሓደ ብሓደ ኣብ እዝኖም እንዳስማዕኻ ስለምንታይ እዚ ኢልኩሞ ተባሂልካ ግቡእ መእረምታ ክግበር ነይሩ። ኣብ ሰዓት እዚ ኣብ ፕላን ሲ እቶም ዝምለሱ ክምለሱ፣ እቶም ዝውገዙ ክውገዙ ወዲእኻ ከዓ ትወፅእ። ሽዑ ፕላን ዲ ትኸይድ። ኣብ ፕላን ዲ ፕሮቶኮል ተዳሉ። ፕሮቶኮል ተዳሉ። ብኸመይ ዓይነት ኣገባባት ክንከይድ ምዃንና፣ ድሕሪ ሕጂ ዝምህርዎ ትምህርቲ ብየናይ ዓይነት ቁፅፅር ክግበረሉ ምዃኑ፣ ከምዚ ዓይነት ዝምሃረ ትምህርቲ ተዓሽሙ። ኣብ መንጎ ግብፅን ኤርትራን ናይ ፕሮቶኮል ስምምዕ ኣሎ። ጥራይ ናይ ሃይማኖት ርክብ ደይኮነስ ሓደ ፕሮቶኮል ኣሎ። ከስርሖም ዝኽእል ፕሮቶኮል ኣሎ። ኣብ መንጎና ከስርሓና ዝኽእል ናይ ሓደ ናይ ፕሮቶኮል የድልየና ነይሩ። ኣይተገብረን። ሕጂ ፕላን ቢ ከለና ትኽኢልካ ናብ ፕላን ኢ ተመፂኡ ዕርቂ ተፈፂሙ። ምክንያቱ ፕላን ሲን ፕላን ዲን ተሪፎም። እዚኦም ከዓ እቶም ቀንዲ ብሓደ ክንከይድ ዘኽእሉና ነጥብታት እዮም። ፕላን ኤን ፕላን ቢን ኣይኮነን። ፕላን ሲን ፕላን ዲን እቶም ቀንዲ ናብ ፍጻሜ ከብፅሑና ዝግብኦም እዮም። ምክንያቱ ዝተፈለየ ብወግዒ እቲ ዝእረም ብወግዒ ምስ ተኣረመ፣ እቲ ዝፍለ ብወግዒ ምስ ተፈለየ። ኣየናይ ትምህርቲ እዩ ተኣሪሙ? ወንጌል ጥዑም ዜና ትብል ሕጂ ሰዓት እዚኣ ትመሃር ኣላ። ኣብታ ወንጌል ጥዑም ዜና ትብል ግን ኢየሱስ ክርስቶስ ኣምላክነት ከም ዘይብሉ፣ ናብ ኢየሱስ ክርስቶስ ናብ መንፈስ ቅዱስ ክንጽሊ ከም ዘይግባኣና ትምህር መጽሓፍ እያ። ግን ነዛ መጽሓፍ እዚኣስ ገንዘብና ኢና ንቕበላ ኣለና። እዛ ኢየሱስ ኣምላኽ ከም ዘይኮነ ትምስክር መጽሓፍ፣ ናብ ኢየሱስ ክንጽሊ ከም ዘይግባኣና ትምስክር መጽሓፍ እኮ መጽሓፍ ኣሚንና እኮ ተቐቢልና ኣለና። ሕጂ እኮ ይምህርዋ ኣለዉ እኮ። ኣብ ማስ መዲኦም እኮ ወንጌል ጥዑም ዜና እናተባህለ እኮ ትመሃር ኣላ እያ እዛ ትምህርቲ እዚኣ። ሕጂ እዛ ትምህርቲ እዚኣ ብወግዒ እንድሕር ዘይኣሪምናያ ሓሊፍናያ ከመይ ጌርና ኢና ጽባሕ ንግሆ መጽሓፍ እዚኣ መጽሓፍ ናና ኣይኮነትን ክንብል ንኽእል? ወይ ከመይ ኢልና እዛ መጽሓፍ እዚኣ ክሽየጥን ክትግዛእን የብላን፣ ኣብ ዕዳጋ ክትውዕል የብላን፣ ሰብ ክጥቀመላ የብላን፣ ኣብ ጥቕሚ ክትውዕል የብላን ክንብል ተኾንናስ ከመይ ጌርና ኢና ንብል? ብወግዒ እዛ መጽሓፍ እዚኣ ክትእረምን ክትድምሰስን ገዚኦማ ዘለዉ ሰባት እውን ብወግዒ ሓበሬታ ክበጽሖምን ኣለዎም። ሽዑ እዛ መጽሓፍ እዚኣ ክትጓሓፍ ኣለዋ። እዛ ንኢየሱስ ክርስቶስ ንጎይታና መድሓኒ ኢየሱስ ክርስቶስ ክብሪ ዘይትህብ መጽሓፍ፣ ናብኡ ክንጽሊ የብልናን፣ ናብ መንፈስ ቅዱስ ክንጽሊ የብልናን ትብል መጽሓፍ ክትእለ ክትክእል ኣለዋ። እዚ ኣብ ብዙሓት ዩቱባቶም ዌብሳይቶምን ደሎ፣ ንሕና ምስ መናፍቓን፣ ምስ ኮንስቲቱሽን፣ ምስ ካቶሊክ፣ ምስ ኩሎም እቶም ክርስትያን ተባሂሎም ዝጽውዑ ናይ ክርስቶስ ሓድነት ሓደ ኢና፣ ኣይንፈላለን ኢና። ንፈላለ ጥራይ ከመይ ነጠምቕ እዩ። ንፈላለ ጥራይ ከመይ ቁርባን ንሰርዕ እዩ። ንፈላለ ጥራይ ከመይ ኣምልኾትና ንፍጽም እዩ እምበር ኩላህና ሓደ ኢና እዩ ዝብል ትምህርቶም ሲ ወይ ክንኣምነሉ ኣለና ወይ ከዓ ብወግዒ ክንእርሞ ኣለና። ሕጂ ወይ ነዚ ህዝቢ እዚ ዝመሃርዎ ትምህርቲ ቅኑዕ እዩ ንእመነሉ ተባሂልና ክንነግር ኣለና፣ ወይ ከዓ ጌጋ እዩ ተኣሪሞምና ኣለና ዝብል ድምፂ ከዓ ክንሰምዕ ኣለና ማለት እዩ። እዚ ኣይተሰምዐን ኩሉ። ፈቲና ኣይኮናን ንቃወሞ ዘለና። ዕርቂ እውን ኣይኮናን ተጸሊእና ዘለና። ዕርቂ ኣዚና ንደልዮ ኣይኮነን። ሰምሶም ምስ ኩሎም እዞም ክርስትያን ተባሂሎም ደሎ ምዕራቕ ዝጸልእ ሰብ የለን። ኩላህና መጺና ብሓንቲ ኣዳራሽ ኮና ንክርስቶስ ከነምልኾ መን ዘይደልዮ እዚ? ሃየ እንዶ ንምጻእ ኩላህና። ኩላህና እንዶ ብሓንቲ ምልኾት ንምጻእ። ኩላህና ግን ኣብ ሓንቲ ምልኾት ክንመጽእ ክንክእል ግን ኣለና። መጽሓፍ ቅዱስ በብናህና ክንርዳእ ግን የብልናን። ስለዚ ሓሳብና ተፈላልዩ፣ ኣምልኾትና ተፈላልዩ ስለ ዘሎ በበይኖም ዓይነት ኣማልኽቲ ነምልኽ ኣለና። ጎይታ ሃዋርያ ቅዱስ ጳውሎስ እውን እኳ እሳ ኢሉ፣ "ንሕና ዘይሰበኽናልኩም ካልእ ኢየሱስ ከይሰብኩልኩም እንታይ ግበሩ? ተጠንቀቑ። ንሕና ዘይሰበኽናዮ ካልእ ኢየሱስ ከይሰብኩልኩም።" እወ፣ ኣማላዲ ዝኾነ ኢየሱስ፣ ወይ ኣምላክነት የብሉን ዝበሃል ኢየሱስ፣ ወይ ካብ ማርያም ዝተወልደ ኣምላክ ኢየሱስ ኣምላክነት ኣይኮነን ዝብል፣ ወይ ኢየሱስ ክጽልየልካ እዩ፣ ኢየሱስ መይትልካ እዩ፣ ኢየሱስ ሓሚምልካ እዩ ዝበሃል ትምህርቲ። ስለዚ ንስኻ ድሌትካ ሓጢኣት ግበር፣ ግን ኢየሱስ እንታይ ገብረካ? ክጽልየልካ እዩ። ኢየሱስ ክጽልየልካ እዩ። ዝገብርዎ ኣይፈልጡን እዮም እሞ በደሎም ሕደገሎም ክብል ስለ ንጎይታና መድሓኒ የሱስ ክርስቶስ ኣብ መስቀል ስለ ዝሰማዕናዮ ሲ ክርስቶስ ኩሉ ግዜ ዝገብርዎ ኣይፈልጡን እዮም እንዳበለ ስለና ዝጽሊ ጌርና ዝርዳኣና ሰባት ኣለና። ሃዋርያ ቅዱስ ጳውሎስ ነዚኣ ግን መዕጸዊ ገይሩላ። ድሕሪ ሕጂ ንክርስቶስ ብስጋዊ ኣረኣእያ ክትርእይዎ እንተጸኒሕኩም፣ ድሕሪ ሕጂ ግን ከምኡ ጌርኩም ከይትርእይዎ። እንታይ ማለት ድያ? ንክርስቶስ ስለና ክጽሊ ወይ ድኹም ሰብ ኮይኑ ክስቀል ወይ ድኹም ሰብ ኮይኑ ክግረፍ ክትርእይዎ እንተጸኒሕኩም፣ ድሕሪ ሕጂ ከምኡ ጌርኩም ኣይትረኣይዎ። ከምኡ ጌርኩም ኣይትረኣይዎ። ንግዚኡ ካብ ኣምላኽ ትሕት ዝበለ ኮንኩም ክትርእይዎ እንተጸኒሕኩም፣ ድሕሪ ሕጂ ከምኡ ጌርኩም ኣይትረኣይዎ። ኣይትረኣይዎ ኢሉ እኮ ኣዊጁ እኮ ጳውሎስ። ከምቲ ድሕሪ ሕጂ ክርስቶስ መን ምዃኑ ጠፊእኩም፣ ኣነ መን እየ ክብል ከሎ ነናቶም ሽም ድህብዎ ዝነበሩ፣ ድሕሪ ሕጂ ከምኡ ጌርኩም ኣይትረኣይዎ። ድሕሪ ሕጂ ናይ ኣማልኽቲ ኣምላኽ፣ ናይ ጎይታት ጎይታ፣ ናይ ነገስታት ንጉስ፣ ፈጣሪ ኩሉ ዝኾነ ልኡል እግዚኣብሔር ክብሪ ንስሙ ይኹን። ሎቱ ስብሐት እግዚኣብሔር ኣምላኽና ጎይታ መድሓኒና የሱስ ክርስቶስ። ከምዚ ጌርኩም ተረድእዎ እዩ። ስለዚ ኩላህና እንደ ከምዚ ጌርና ንረዳእ እሞ ብሓደ ኣምልኾ ክንመጽእ። እንድሕር ደኣኒ ብሓሳብ ደይተሰማምዕና ግን ግድነት ኣብ ክልተ ክንከውን ኢና። ኣብ ክልተ ቤተክርስትያን ኮንካ ማለት ግን ተጻሊእኻ ኣብ መንጎኻ ሰላም የለን ማለት ግን ኣይኮነን። ከምኡ ገይሩ ዝርድኦ ሰብ ከኣ ኣሎ። ምስ እስላም እኳ ጽልኢ ይብልና። ናይ ሃይማኖት ፍልልይ ኣለና። ስጋዊ ጽልኢ ግን ይብልና። ናብ ስራሕ እኳ ንራኸብ ኢና። ኣብ ሓደ ውራይ እኳ ትራኸብ ኢኻ። ኣብ ሓንቲ ኣውቶቡስ ካብ ሓንሳብ ትኸይድ ኢኻ። ኣብ ሓደ እንዳ ሻሂ እኳ ብሓንሳብ ሻሂ ትሰቲ ኢኻ። ኣብ ሓደ ቤት ጽሕፈት እኳ ብሓንሳብ፣ ኣብ ሓደ ሕክምና እኳ ብሓንሳብ ኣለና። ባእሲ እኳ ይብልና። ምስ እስላም ተራኺብካ ትቃተል ማለት ኣይኮነን እኮ። ምስ ከንሻን ኮቶሊክን ካልኦት ካልኦት ክርስትያን ኣሕዋትና ተራኺብና ንቃተል ማለት፣ ተራኺብና ንጸራረፍ ማለት፣ ተራኺብና ንተራረም ማለት እኳ ኣይኮነን። ሰላም እኮ ኣለና እዩ። ናይ ሃይማኖት ሓድነት ግን የብልና። ናይ ኣምልኾ ሓድነት ግን የብልና። ኣብ ሓደ ኣዳራሽ ግን ኣይነምልኽን ኢና። ከምቲ ብሓደ ሬስቶራንት ንበልዖ፣ ኣብ ሓደ ቤት መቕደስ ግን ኣይነምልኽን ኢና። ከምቲ ብሓንቲ ኣውቶቡስ ንስቀሎ፣ ኣብ ሓደ ኣምላኽ ግን ኣይንኣምንን ኢና። ኣብ ሓንቲ ምልኾ፣ ኣብ ሓንቲ ቁርባን ግን ኣይንቆርብን ኢና። ስለዚ ተፈላለና። እዚ እዩ ተፈላለና ዘለና። ሰላም ኣይኮነን። ስለዚ ብሰላም ክሽቀጥ የብሉን። ሰላምሲ ኣሎ። ሰላምስ ኣለና። ንፖለቲካ ብሓንሳብ ሓቢርና ንሰርሕ። ምስ ካቶሊክ፣ ምስ ከኒሻ፣ ምስ ኩሉ ሰብ ትቋም ደሊኻ ድሌትካ ትቋም፣ ትግፍ ደሊኻ ድሌትካ ደግፍ። ፖለቲካ ንክትሰርሕ ብሓንቲ ቤት መቕደስ ምምጻእ የድልየካን እዩ። ምኽንያቱ ሃገር ማለት ናይ ሃይማኖት ዘለዎም ጥራይ ዘይኮነስ ናይ ሃይማኖት ዘይብሎም እውን እያ እኮ። ሓደ ሰብ እኳ ብደይ ሃይማኖት ክነብር እየ እንተኢልካ እውን ሃገር እኳ ትምልከቶ እያ። እቲ ፖለቲካ እኳ ይምልከቶ እዩ። ሓደ ክርስቶስ ኣማላዲ ምዃኑ ዝኣምን ሰብ እታ ቤተክርስትያን ትምልከቶ እያ። ሓደ ክርስቶስ ኣምላኽ ምዃኑ ዝኣምን ሰብ እታ ቤተክርስትያን ትምልከቶ እያ። ሓደ ክርስቶስ ነቢይ ምዃኑ ዝኣምን ሰብ እታ ሃገር ትምልከቶ እያ። ብሰንኪ እምነቱ ነቲ ሃገር ኣይከስራን እዩ። ብሰንኪ እምነቱ ንእግዚኣብሔር ጥራይ ዝኸስር። እዚ ብኸምዚ ክንርድኦ ጽቡቕ እዩ። ዘዛርበና ደሎ ጉዳይ ሃይማኖት ደኣ እምበር ሰላም ስለ ደይደልዩ፣ ስልጣን ስለ ድደልዩ፣ ተኣሽሙ ስለ ድኾነ ድብል ነቲ ድኻምካ መሸፈኒ ተምፅኦ ቃላት ክጓሓፉ ኣለዎም። እዚኣቶም ንድኻምካ፣ ንድኻምና መሸፈኒ ኢልና ነምፅኦም ቃላት እዮም። እቲ 30 ገጽ ተጻሒፉ ከም ዘሎ ነንብቦ ብደንብ እሞ ኣብኡ እንታይ እዩ ድብል ዘሎ? እሱ ስምምዕ ዶ ኣይኮነ? ክርስቶስ ኣማላዲ ክብሉ ጸኒሖም ስመ ደምደምታ እንታይ ኢሎም ኣለዉ? ክርስቶስ ፈራዲ ምዃኑ ኢና። እሞ ተቐቢሎማ በቃ ክርስቶስ፣ እንድሕር ዛ ነታ ክርስቶስ ፈራዲ ትብል ናይ ኦርቶዶክሳዊት ትምህርቲ እምበር ኣማላዲ ኣይኮነን ትብል ተቐቢሎማ እንተ ደኣ ኮይኖም፣ ሕጂ እንታይ ተሪፉ ኣሎ? ነተን ኣማላዲ ክርስቶስ ዝብላ ትምህርቶም ክጓሓፋ፣ እቶም ኣማላዲ ክርስቶስ ኢሎም ዝኣምኑ ዝነበሩ ከዓ ክምለሱ የድሊ ኣሎ። የድሊ ኣሎ። ጉባኤ ኬልቄዶን ንሕና ውጉዝ ምዃንና ንኣምን እንድሕር ኢሉ፣ ከምኡ ምዃንና ንኣምን ኢና እንተ ደኣ ኢሎም፣ ኦኬ፣ እቶም ጉባኤ ኬልቄዶን ቅዱስ እዩ፣ ናይ እምነት ፍልልይ ኣይነበሮን ዝበሉ ኣካላት ምእራም ተሪፉ ኣሎ። እቶም ክህነት ዘለኣለማዊ፣ እቶም ክህነት ናይ ክርስቶስ ናይ ሊቀ ካህናት እዩ፣ ኩሉ ክርስቶስ ጥራይ ዝሰርሖ ናይ ክህነት ስራሕ፣ ንሕና ደቂ ሰባት ናይ ክህነት ስራሕ ክንሰርሕ ኣይግብኣናን እዩ ዝብሉ ኣካላት ክእረሙ ተሰሚዕና ኣለና እዩ። እሞ ክእረሙ ኣለዎም። እዚ ስምምዕ እዚስ ናብ ስራሕ ድወስድ ስምምዕ እምበር ናብ ዕርቂ ድወስድ ስምምዕ ኣይኮነን። እዚ 30 ገጽ እዚ ናብ ስራሕ እዩ ድወስደና። ትምህርቲ ናብ ምምማይ፣ እቶም ጌጋ ዝመሃሩ ሰባት ኣብ ምእራም፣ ናብ ሓደ ዓቢ ስራሕ እዩ ድወስደና እምበር ናብ ስምምዕ ኣይኮነን ድወስደና። ናብ ፋይናላይዝ ትገብሮ ነቲ ዕርቂ ኣይኮነን ድወስደና። መጃኹም እስከ ነንብባ እሞ ብዝግባእ ከዓ ንረዳእያ። ስለዚ ስለቲ ሃይማኖት ደኣ ንዛረብ ኣለና እምበር ምስ ኩሉ ሰብ ክንሓብር፣ ምስ ኩሉ ሰብ ክንሰርሕ ባህግናን ድሌትናን እዩ። እግዚኣብሔር ንኸምኡ ዝኸውን ሓይሊ ይሃበና። እዚ ብኸምዚ ክንርድኦ ደስ ይብለኒ። እዚኣ ነታ መበገሲታ እዚኣ ናይ ቀደም ኣየገድስን እዩ ትብል ሓሳብ ጌጋ ምዃና። ናይ ቀደም እዩ ደገድስ። ብሕጂ እሞ እንታይ ከም ድምህሩካ ኣይፈለጥናን። ብሕጂ ምስ መሃሩ ኢና፣ ምስ ሰማዕናዮም ኢና። ጌጋ እንተኾይኑ ጌጋ፣ ቁኑዕ እንተኾይኑ ቁኑዕ ክንብል እምበር፣ ብሕጂ እንታይ ከም ድምህሩካ ኣይፈለጥናን። እቲ ጉባኤ ክንገብር ዝገበረና እኮ ናይቲ ዝሓለፈ ትምህርቲ ንምእራም እዩ። ስለዚ ክንድዚ ግዜ፣ ክንድዚ ግዜን፣ ክንድዚ ሰዓትን፣ ክንድዚ ጉልበትን ሃሊኹ ፍረ ደይብሉ ድሕር ኮይኑ ፍረ የብሉ። ፍረ ደለዎ እንተኾይኑ ግን ሰናይ ነገር እዩ። ስለዚ ዝሓለፈ እሱ እዩ ዝሓለፈ ስለ ደገድስ ጉባኤ። ሳምሳጢ ጳውሎስ፣ ጳውሎስ ሳምሳጢ ምሂርካ ተባሂሉ እዩ እምበር ክትምህር ኢኻ ተባሂሉ ኣይኮነን ጉባኤ ተገይሩሉ። ከምዚ ከምዚ ምሂርካ ኣለኻ ኣርሞ። ኩሎም እቶም ዝተገብሩ ጉባኤታት ስለ ድምሃሩ እዮም ተጸዊዖም እምበር ብሕጂ ከምዚ ኢልኩም ከይትምህሩ ተባሂሎም ተጠርጢሮም ኣይኮነን ተጸዊዖም። ድሕር ምጥርጣር ትረኣ ኮይኑ ወይ ከዓ ብድሕሪ ሕጂ ከም ዝግበር ተረኣ ኮይኑ ግን ሁሩ ወይ ተኣብሶ ዳግመ እዩ። ጉባኤ እውን ይድሊ ነበር። ከምኡ ስለ ደይኮነ ቤተክርስትያንና ጉባኤ ስለ ደድሊ ግን ጉባኤ ተገይሩ። እዚ ጉባኤ እዚ ተጀሚሩ ምስ በቆለ ግን ኣብ ፍረ ከይበፅሐ እንታይ ኮይኑ? ከምዚ ንሪኦ ዘለና ኮይኑ። ስለዚ ንቤተክርስትያን ሰላም ከሊእዋ ኣሎ። ሕጂ እቲ ሓደ ነቲ ሓደ ንወቕሰሉ ጉዳይ ኣይኮነን። እቲ ስራሕ ኣይተሰርሐን ኣሎ፣ ተመሊስካ ምስራሕ ነቲ ስራሕ ከድልዮ እዩ። ሓደ ሰብ ከይዱ ዕርቂ ኣውጅ ይኸውን፣ ኦኬ፣ ተጋግዩ ኣሎ። መሲልዎም ድዩ? ተጋግዮም ድዮም? ሕጂ ግን ሓድነት ናይ ቤተክርስትያን ክሕሎ ደልዩ ኣለዎ። እዚ ዝተገብረ ጌጋታት ተኣሪሙ ናብ ተኣሽሙ ይመለስ። ይተኣረም። ዝጎደለ ይስዓብ። ዘይተገብረ ይገበር። ዘይተፈጸመ ይፈጸም። ብድሕሪኡ ተኣሽሙ ክኸውን ኢና። እዚ ኣንሕና፣ ኣነ ዘይቅበሎ ነገራት እንተሃልዩ፣ ንኣብነት፣ ብቐሸናት ዝተፈልዮም ኣለዉ። ጌርናሎም ዲና ጉባኤ? ንሕና እኮ ክፍለዩ ክብተኑ፣ ጭካነ ኣይኮንናን ንርኢ ዘለና። እታ ሃይማኖት ተዓቂባ ክትከይድ እንተ ደኣ ኮይና ግን እቲ ጌጋ ደሎ ሃይማኖት ይመፅእ ይተኣረም መጀመርያ። ጉባኤ ይገበር። ፊት ንፊት እዞም ሰባት ከዓ ተፀዊዖም ከዓ ይተሓተቱ። ሽዑ ከምቲ ድብልዎ ደለዉ እንተኾይኖም ብቐሸና ዝኣምኑ ይፍለዩ ብወግዒ። ዝምለሱ ኮይኖም ከዓ ይምለሱ። ሕጂ ግን እሶም ኣለዉ ክብሉ ንሕና እቲኦም የለዉ ንብሎም እሶም ከዓ ኣለዉ ክብሉ። ከምዚ እንዳገበረ ኣይኮነን። ሓደ ሰብ ኣለኹ ኣብቲ እምነት እናበለካ የለኻን ኣይትብሎን ኢኻ። እንተሊኻ ላ እዝን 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 ከመይ ጌርካ ኢልካዮ ኢልካ ኢኻ ትራትዖ። እዝን እዝን ካበይ ኣምፂእካ ኢልካዮ። እዝን እዝን ናይ ኦርቶዶክሳዊት ቤተክርስትያን ትምህርቲ ኣይኮነን። ስርዓት ቤተክርስትያን፣ ስርዓት ሃይማኖትና ድሓለዎ ትምህርቲ ኣይኮነን ኢልካ እኳ ክትረድኦ። በዚ ምኽንያት ከዓ ብወግዒ ኣብኡ ምስ ደረቐ እሱ ምስ ኣመነ የለኹን ምሳኹም እኳ ባዕሉ ክብለካ እዩ። እዚ ትብልዎ ዘለኹም ኣይኣምነሉን እየ እኳ ክብል እዩ ባዕሉ እኳ እቲ ሰብ። እዚ ባዕልኻ የለኻን ክትብሎ እውን ኣየድልየካን እዩ። ንስኻ ፀዊዕኻ ተዘራርቡ። የለኹን ክብለካ እዩ ባዕሉ። የለኹን ኢሉ እዩ፣ ስለዚ ተወጊዙ። ኣይምለስን ኢሉ እዩ፣ ስለዚ ተወጊዙ ኢልካ ከዓኒ ተኣሽሙ ተብል ማለት እዩ። ስለዚ ክውገዝ ንደልዮ ሰብ የለን። ክንጸል ንደልዮ ሰብ፣ ክእረም ንደልዮ ሰብ፣ ክእረሙ ዝደልዮ ትምህርትታት ግን ኣለዉ እዮም። ስለዚ ነዚኦም ሕጂ ካልእ ጸገም፣ ንእሽተይ ናይ ስጋዊ ጸገም ክንፈትሕ ኮይኑ ስለ ዝስምዓና፣ ነቲ ናይ ስጋዊ ነገር ምእንቲ ክንፈትሕ፣ ነቲ መንፈሳዊ ነገር ዕዳ ከነምጽኣሉ፣ ንቤተ ክርስቲያንና ስኸም ክንገድፈላ፣ ሃይማኖትና ከነዕኑ ክንፈቅድ ግን የብልና። ፈቲና ዶ ከይፈተናስ ክንፈቅድ የብልና። ስለዚ እዚኣ ክንረዳዳእ እኽልቲ ምዃና ንሕጂ እኽልቲ ያው ተስፋ ገብር። ብሕጂ ዝመጽእ ካልእ መብርሂ ዝደሊ እንተልዩ ኣብቲ ግዚኡ ክንዛረበሉ ኢና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኮት ወይሰባሕ ስሙ ለእግዚአብሔር አምላክነ ዘልፈ በኩሉ ጊዜ ወበኩሉ ሰዓት አሜን። ናሁ።